جاني يوم تكخت سيفهم يوم كتحمل عخي على المراية بحر زمناتي ولكني جاني يوم تكخت سيفهم يوم كتحمل عخي تجنا مريات بحر زمناتي ولكني جاني يوم تكخت سيفهم يوم كتحمل عخي تجنا مرية بحر زمناتي ولكني جاني يوم تكخت سيفهم يوم كتحمل عخي عرق العيسى الذي تتحلي وبعرر بيسى الذي تحري صحن بليسى الذي تولي أبعم بليسى الذي أكلي وردوينو مقار حوز حالة فتتتني بخل قدو صدق لي عظيمة من توزى مسكري وينو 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 وصادق عندي حلال مريم لهيتنا تنمد لبن تماليسي سكت تناسمسي كما خخر تاجري كيدان كتير عندي حلال مريم لهيتنا تنمد لبن تماليسي سكت تناسمسي كما خخر تاجري كيدان كتير سلام تقطعت نايز channel ما يتخونوا تبوك تكونوا ناي ووترو تمنيتنان بحقنانيو لو مو انكم ووترو أقدس تحستوتات بدرجة عالم بزوبانا كمو دما أبقو طبا بوليتيكا دبلوماسي كمو نزح جزولو نسمع زلنا نلولاونتنا هاجر أقدس نزولو تحستوتات ونحزنا غريبنا لنا كساب موداتا مسانا كتصنعو بخبرنا عندماكم كم ووترو لايك مقبار شير مقبار سبورت مقبار نزي channel كومنت مصحف أقداسنا تالو سبسكرايب دي كبركم دما واسبلو نابلا نايلوم وانكم وترو أقداسي حبريتا مهاري تاب عبيت كيلا تادمز كنركن فتنينا عيننا لما كخفت الناس غلط لزخونه سامو داتا تقدسكم مسانا كتصنعو نعدمكم. All right. External influences from regional and global powers. The proliferation of seaports and militarization of the Horn of Africa can be mentioned as manifestations of this influence. How countries of the Horn of Africa can manage external influences. Hello and welcome. My guest for today is Dr. መቸም ኢትዮጵያ ነዚ ናይ ቀርና አፍሪካ ፀገም ወይ እውን ኣብ አፍሪካ ዘሎ ጂኦፖለቲካዊ ምንቅስቃስ ኣብዘን ዝሓለፈ ክልተ ዓመት ዝተረድኦም ወይ እውን ሕጂ ሓሲቦምሉ ዘይፈልጡ ሕጂ ሓድሽ ቮካብለሪ ወይ እውን ሓድሽ ፍልጠት ዝመፅኦም እዮም ዝመስሉ ቀፃሊ ብዛዕባ ኣብ ዓዶም ዘየለ ስግኣት ቅድሚ 30 ዓመት ሓሲቦምሉ ዘይፈልጡ ስግኣት ከም ሓደ ፍሉይ ስግኣት ጌርካ ለይትን መዓልትን ኣሜን ኣብ ዓዱ ዝቃፀል ዘሎ ሃገር ብዛዕባ ዘየለ ፀገም ክዛረብ ከሎ ህውተታ ክንብሎ ንኽእል ኢና ግን ኣጀንዳ ምዃኑ ድማ ምግንዛብ የድሊ ነዚ ክብለኩም ከለኹ ኣገደሲ ምትሕሓስ ክገብረልኩም ስለ ዘለኹ እየ سمعوا أن جبتن تايب لو جبتوا أن حدا ملسي باتم الله. Edgar Ketwa. Dr. Edgar Ketwa is in Nairobi, Kenya. We are reaching him via Zoom. Dr. Edgar Ketwa, good to see you. Good to see you. Thank you for having me. There are like more than 10 military bases in the Horn of Africa built by foreign powers, outside forces. For instance, in the tiny state of Djibouti alone, military bases have been built by United States, China, European and Gulf countries. What are the pros and cons of such militarization? What are the negative and positive consequences of such power projections in the Horn of Africa? Let's start with this, Dr. Edgar. They are ሕጂ እቲ ሕቶ ዘሎ ወይ እውን እቲ ዲስካሽን ዝግበር ዘሎ ንምንታይ ዕላማ ይንድሕልና ኣብ ቀርና አፍሪካ ኣብ ጅቡቲ ብዙሕ ወታደራዊ ቤዝስ ከም ዘሎን the same country ኢትዮጵያ ዝበሃል ብሕሚሉ ተዛሪቡ ዘይፈልጥ ሃገር እዩ ነይሩ ኣብ ጅቡቲ ኣብዘን ዝሓለፈ 3 ዓመት ወይ 4 ዓመት ዝመፀ ቤዝ የለን ኣብ ቀርና አፍሪካ ብዓብዩ ኣብዘን ዝሓለፈ 5 ዓመት ሓድሽ ቤዝ ኣይተኸፈተን there's nothing እቲ ዝዛረቦም ዘሎ እንታይ እዩ ኣጀንዳ ምክንያትን መዛረባ ርእስን ክደሊ ስለ ዘለካ እምበር ኣብይ ኣሕመድ ቅድሚኡ ዝነበረ ሃይለ ማርያም መለስ ኮፍ ኢሎም ከለው እዩ ኣብ ጅቡቲ ተገይሩ እቲ ቤዝስ ኩሉ ልዕሊ 10 ዓመት ዝገበረ ድማ they didn't have the problem ሽዑ ሕጂ እውን ፀገም እንተሎ ነቲ ሚሊታሪ ቤዝ ዝገብር ዘሎ ጅቡቲ እዩ ምስ ጅቡቲ እዮም ክዘራረቡ ዝግባኦም but
جبتي أبزي زرباوني زربوهم حنت فيديو كبكم كتحازا سلزل غزياس كسمعوا متي سورس ميت خاميت كونفيرمت كبلاي كل نيجن اسكسمعوا የቀይ ባህር ጥያቄ አነሳች በሚል ወደብ ጅቡቲ ኢትዮጵያ ለምን የቀይ ባህር ጥያቄ አነሳች በሚል ወደብ አገልግሎት ላይ ችግር በመፍጠር ላይ ትገኛለችም። በጫት ጉዳይም አኩርፋለች ነው የተባለው። ባለስልጣኖቻችን ጫት ይዘው ለጅቡቲ መሪዎች እንዲሄዱና ከተቻለ አብረው ተቀምጠው እንዲያወሯቸው አንዳንዶች ጥቆማ እየሰጡ ነው። ጅቡቲ በኢትዮጵያ የጫት ምርት ላይ በከፍተኛ ደረጃ ጥገኝነት አለባት። ጉዳዩ ዝም ብሎ ተክል ብቻ ሳይሆን የፖለቲካ ማስፈጸሚያ ነው። ለጅቡቲ ጤፍ ጭኖ መሄድ ትርጉም የለውም። አለ የተባለ ምርጥ ጫት ለጅቡቲ ባለስልጣናት ማቅረብ በንጉሱ ዘመን ጀምሮ ለረጅም ጊዜ የተሰራበት አውሮፓ ፍጥጫቸው ዋና ማዕከል አድርገዋታል። ይህ ደግሞ ወሳኝ የውጭና የገቢ ንግድ በር ለምትፈልገው ኢትዮጵያ ከባድ አደጋ መድቦ አኩርፋለች። ሕጂ እንታይ እዮም ዝብሉ ዘለው ጅቡቲ እውን እቲ አብይ አሕመድ ዝብሎ ዘሎ ቀጻሊ ናይ ኣፍ ደገ ባሕር እናበለ ዝዛረብ ዘሎ ስጋት ይፈጥረሎም ከም ዘሎን ካልኣይ እቲ ዘረባ ኣብ ዝተፈላለየ ከምፃና ዘለኹ መዓልቲ ዘይረኸበት እያ ናይ ጫት ፖለቲካ ብኢትዮጵያ ዝጥቀምሉ ከም ዘሎ ክትፈልጡ ዶ ኣብ ሶማልያ ብጫት ዝተኣሰረ ሕብረተሰብ እዩ ዘሎ ብዘይካ እቲ ጫት ካብ ኢትዮጵያ ዝኸይድ ከምኡውን ካብ ኬንያ ዝኸይድ ዳርጋ እቲ መነባብሮ ናይቲ ህዝቢ ኣብ ሓደጋ ዝወደቐ እዩ ጅቡቲ ከምኡ ዓበ ክፋል ናይቲ ሕብረተሰብ እንኮላይቶም ፖለቲከኛታት ግዙኣት ናይ ጫት ምዃኖም እዩ ዝንገር ኣብ ኢትዮጵያ እውን ከምኡ እዩ እቲ ሕብረተሰብ ንነፍሶም ዘይገብርዎ ኣይኮኑን ኣሜን ፊልድ ማርሻል ናቶም ጫት ገፁ ምልክቱን ትሪኦ ኢኻ ስለዚ ሓንቲ ሃገር ኣብ ቀርኒ ኣፍሪካ ካብ ጫትን ካልእን ሰላም ረኺባ ዘላ ሃገር መን እያ ኤርትራ እያ ኤርትራ ዘሎ መንግስቲ ኩሉ እትገይም ናይ ምዕራባዊ ዓለም ፅቡቅ ገይሩ ተረዲእዎ ጥራይ ዘይኮነስ ኣንፃሩ ስለ ዝኸደ ሓደ ካብቲ ብምዕራባዊ ዓለም ተፀላዕነት ዘለዎ ኦኬ እዚ ኩሉ ዝብለኩም ዘለኹ መጀመርያ ነዚኣ ክበኩም እየ ብክልተ ሰለስተ ነጥቢ ክንሪኦ ኢና ፈርስት ኦፍ ኦል ኤርትራ እዚኣ መስምዕዋ እዚኣ ትሪእዋ ዘለኹም ሓድሽ ኣገዳሲ ሓበሬታ እዩ UN humanitarian agency will lay off hundreds of staff due to funding crisis. UN ዝበሃል ኩሉ ትናቱ ናይ ረድኤት ትካላት ዝነበረ ዓብ ናይ ባጀት ፀገም ኣጋጢሞ ከም ዘሎን ኤርትራ ሃገርና ድማ ቀዳመይቲ ካብቶም ክትህሰብ ምዃና ዝንገር ዘሎ ወይ እውን እቲ ውሑድ ኣብ ኤርትራ ዝገብርዎ ዝነበሩ ተኣልይዎ ምዃኖም ኢና ንርኢ ዘለና 20% ሰራሕተኛታት ናይዚ UN ዝበሃል ካብ ስርሖም ክስገጉ ከም ዝኽእሉ ወይ እውን ስኬል ባክ እቲ ኦፕሬሽንስ ናቶም in 9 countries ካብ 9 ሃገራት ድሮ ከኣልዮም ሰራሕተኛታት እውን ክሰጉ እዮም ገለ ካብተን እዚ ናይ ሁማኒታሪያን ኣፌርስ ዝበሃል ናይ UN ከባቢ ክንደይ nearly 60 million funding shortfall ስለዚ ከባቢ 60 ሚሊዮን ሕፅረት ናይ ባጀት ኣጋጢምዎ ኣሎ ካብ ዓይኖት ሃገራት እዩ ትስርሑ ጠጠው ከብል እንድሕር ኢልና ድማ ካሜሩን ኮሎምቢያ ኤርትራያ ኢራቅ ሊብያ ናይጀርያ ከምኡ ድማ ፓኪስታንን ቱርክን ድማ ይብላ ኣሎ as well as ዚምባብዌ ካብዚኣቶም ናቱ ኦፕሬሽንስ ዊዝድሮው ክገብር ወይ እውን ከዝልቕ ምዃኑ ዝንገር ዘሎ ኣብ ኤርትራ ወላ እውን ንእሽተይ ይኹን እምበር ኣገዳሲ ስራሕ ክገብሩ ንሪኢናዮም ነርና ብዘን ዝሓለፋ ሕደ ተዋርሕ ወይ እውን ሓደ ዓመት ዲ 2 ዓመት ስለዚ ካብ ኤርትራ ኢዶም ክስሕቡ ምዃኖም ኦፍኮርስ በዓል ኢትዮጵያ ስርሑ ክቕፅል ምዃኑ ኢና ንርኢ ዘለና ኣገይን UN ዝበሃል ሽግር ኣጋጢምዎ ኣሎ ኣሜሪካ ዝበሃል ፋንዲንግ ጠጠው ኣቢልዎ ስለ ዘሎ ሓደ ኤርትራ ታንክስ ጋድ ብዛዕበየ ኣብ ነፍሳ ተኪራ ትኸይድ ዝነበረት ሃገር ምዃና እዚ ሕጂ ናይ ዓለም ቻሪቲ ፋውንዴሽንስ ወይ እዚ ናይ UN ድዩ ናይ ካልእ ትካላት ግብረሰናይ ማሕበር ኩሉ እናነቐፀ እዩ ዝኸይድ ዘሎ ብዙሓት ሃገራት ኣፍሪካ እንኮላይ ኣብ ካልእ ዓለም ኣብዚ ረድኤት እዚ ተፀጊዐን ዝኸዳ ኣዝዮም ብዙሓት እየን ዓብ ብድሆ ድማ ክገጥመን ምዃኑ እዩ ዝፍለጥ ኤርትራ የስ ሓገዝ ትረክብ ነይራ ተሓን ዝኾነ ክትብል ትኽእል ኢኻ ግን ብዘይሱ ክትቅፅል ትኽእል ዶ ኣብሶሉት ካብ ካልኦት ዝሓሸ ንክትቅፅል ዕድል ዘለዎ ሃገር እያ ግን ኣገይን እዚ እውን እሱ ክእለ እውን ፅቡቕ እዩ ማለት ኣይኮንኩን ሓንቲ ብዚኣ ለንቀነ ዝረኣኽዋ እስከ ከረየኩም ዲፕሎማሲ ምናልባት ካብ ኩሉ ሃገራት ክንመሃር ግን ኣገዳሲ ስለ ዝኾነ ሶማልያ ገይሮሞ ዘለዉ እስከ ረኣዩ እዚ ሶማልያ ንኢሎን ማስክ ኣብ ዝሓለፈ ኮርቲንግ ወይ ከዓ ዶናልድ ትራምፕ ኣብ ቀርኒ ኣፍሪካ ብፍላይ ኣብ ሶማልያ ምስ ሶማሊላንድ ርክብ ከጋይድ ከም ዝኽእልን ነታ ሶማሊላንድ ትበሃል ሃገር ተፈላጥነት ተቐባልነት ክህባ ከም ዝኽእል እሞ ኣብኡ ሓደ ቤስ ክገብር ከም ዝኽእል ዝብል ዘረባ ሰሚዕና ነርና መንግስቲ ናይ ሶማልያ ድማ ተቐላጢፉ ዓበይቲ ብዙሕ ገንዘብ ኢንቨስት ገይሩ ሎቢስትስ ቆፂሩ ንዶናልድ ትራምፕ ከምኡ ድማ ንኢሎን ማስክ ከም ዝረኸቦም ዕላማ ድማ ንኢሎን ማስክ ስታርሊንክ ናትካ ናብ ሶማልያ ክትእትዎ ዕድል ክንበካ ኢና ክብሎ ከሎ ንዶናልድ ትራምፕ ድማ በይስ ተደሊኻ ኣብ ዝደለኻዮ ቦታ ክንበካ ንኽእል ኢና ኣብ ዘየድሊ ፖለቲካዊ ቀውሲ ናይቲ ሃገር ኣይትእቱ ኢትካ ብምባል ይሓትዎ ከም ዝነበሩ እዩ ዝንገር ከም ውፅኢት ናቱ
እዚ ኣነ ክሪኦ ከለኹ ዲፕሎማሲ ብእንካን ሃባን ክበሃል ከሎ ነዚ ክመስል ይኽእል እዩ። ሓደ ሶማልያ grants Starlink license to operate nationwide. ኢሎን ማስክ ኣብቲ ናይ መንግስቲ ኣሜሪካ ቀጥታ ምስ ትራምፕ ዝኸይድ ዘሎ ሳክት ንፖለቲካዊ ሓልዮት ናይ ህዝቢ ኣሜሪካ ስለ ዘለዎ ኣይኮነን። በቲ ፖለቲካዊ ስልጣን ዘለዎ ረብሓ ክረክብ እዩ ዝፍትን ዘሎ። ኣብ ልዕሊ ሶማልያ ምናልባት ዝኾነ ይኹን መረዳእታ ይነበሮን ክንብል ንኽእል ኢና። ነዚ ሕጂ ዘሎ ሓጓፍ ተጠቒሙ ግን ነቲ ዕድላት ናይ ሶማልያ ካብ መንግስቲ ኣሜሪካ ዝደልይዎ ዘሎ ንኽረኽቡ ካምፓኒታት ናይ ኢሎን ማስክ ኣብ ብዙሓት ሃገራት ላይሰንስ ይወሃበን ኣሎ። ስለዚ ኦፍኮርስ እቲ ናይ ኢሎን ማስክ ኢንተርኔት ክመፀካ ሕማቕ እውን ኣይኮነን። ስታርሊንክ ማለት ዲሽ ምዝርጋሕ እቲ ገመድ ምዝርጋሕ የድልየካ፣ መሬት ምኹዓት የድልየካ ካብ ሰማይ ዝመፅእ ስለ ዝኾነ ባዕሉ ክዛረብ ከሎ ድሓን ኣብዚ ንስማዓዮ እዚ ፖሊሲ እዚ ከመይ ኢሉ ከም ዝመፀ እውን ምግንዛብ የድሊ። ዶናልድ ትራምፕ ድማ ነዚ ነገር እዚ ብቐረባ ይከታተሎ ከም ዘሎ ረዩ ፖሊሲ ከም ዝቐየረ እንካን ሃባን ናይ ሶማልያ ሚእቲ ካብ ሚእቲ ውፅኢታዊ እዩ ክንብሎ ኣይንኽእልን ኢና፣ ግን ውፅኢት ከኣምፅኡ ኣሎ። ዶናልድ ትራምፕ ኣብ ትሩዝ ሶሻል ናቱ ፖስት ዝገበሮ እንታይ ኢሉ ታይም ፎር ቴሮሪስትስ ቱ ሃይድ ባት ኢት ወንት ዱ ዘም ኤኒ ጉድ። ስለዚ እንታይ ዝብል ዘሎ ንቴሮሪስትስ ንምጥፋእ ብዙሕ ፃዕሪ ክንገብር ከም ዝኾንና እቶም ቴሮሪስትስ አልሸባብ ማለት እዩ ሽግር ከጋጥሞም እዩ ናትና ወታደራዊ ዓቕሚ ድማ ፅፍዒት ክቦም ከም ዝኾነ እዩ ዝነግር ዘሎ። I just got rid of Joe Biden's dangerous red tape and empowered our war fighters. ሰራዊት ናትና ስጉምቲ ንኽወስድ ተበግሶ ንኽወስድ ሓቢረ ኣለኹ ይብላ ኣሎ። ኣይሲስ ዝበሃል ዝነበረ እዛ በዓል ሱርያ ዝነበረ ዓብ በይዝ ናቱ ናብ ሶማልያ ክገብር ቀሪቡ ከም ዘሎ ወይ እውን ገይሩ ከም ዘሎ ዝነግር ሓበሬታ ነይሩ። ስለዚ መንግስቲ ዶናልድ ትራምፕ ምስ ሶማልያ ንሶማልያ ክገድፋ እዩ ንመቃዲሾ ክገድፈ እዩ ዝብል ወረ ዝነበረ ባዕሉ ዝፀሓፎ ንሱ ነቶም ሰራዊት ናቱ ኣብ ጅቡቲ ዘሎ ድዮም ኣብ ካልእ ዘለዉ ብቐጥታ we will support the Somali people who should not allow the Houthis to embed with them they're trying to do to end terrorism and bring prosperity to their country. ስለዚ ምስ መንግስቲ ሶማልን ምስ ህዝቢ ሶማልን ምስ መንግስቲ ይብል የለን ምስ ህዝቢ ሶማል ብሓደ ኮይና ሑቲ ዝበሃል ናብ ሶማልያ ንከይኣቱ ናብ ኣፍሪቃ ንከይኣቱ ምስ አልሸባብ ኮይኑ ሽግር ንከይፈትህ ንሶማላውያን ክንሕግዞም ኢና ይብላ ኣሎ። እዛ ዘረባ እዚኣ ብርግፅ እታ ንኢሎን ማስክ ገይሮም ናብ ስታርሊንክ ዝገብራ ዘሎ ዕድል ዝረኽባ ዘሎ ብድሕሪ መጋረጃ ኣነ ብልሽውና እየ ክብሎ ዝኽእል፣ ግን ብልሽውና ኸ ኣይኮነን እንካን ሃባን ዓለም ዲፕሎማሲ እዩ። ስለዚ ሶማላውያን ነቲ ሃገር ክትምቀል ትኽእል ዝነበረ ዝበልዋ ዳርጋ ኣንፃር ነቲ ናይ አልሸባብ ተቃውሞውን ኣሜሪካ ክትድግፎም ከም ትኽእል እዮም ዝርእዩ ዘለዉ። I think this is a good sign። አልሸባብ እንተጠፍአ ኣብቲ ከባቢ ሶማልያ ሰላም ተረኸበት ርግኣት ተረኸበት ከም ኤርትራውያን ኣፀቢቑ ደስ ብለና መንግስቲ ኤርትራ ድማ ንዑ ይፀርዩ። ስለዚ ንኢሎን ማስክ ናይ ኢንቨስትመንት ዕድል ብምሃብ ኢሎን ማስክ ድማ ምስ ዶናልድ ትራምፕ ዓብይ ፅልዋ ስለ ዘለዎ ሜይቢ ኢንዳይሬክትሊ ሰሪሑ ክንብል ንኽእል ኢና። ኢትስ ቱ ኤርሊ ቱ ሴይ ግን ናይ ዶናልድ ትራምፕ ፖስት ተሪኻ ፖሊሲ ደረጃ ኢኻ ትሪኦ። እቲ ንሱ ዝገብሮ ዘሎ ፖሊሲ ብናቱ ምሉኻት ብናቱ መጋበርያታት ገለመለ እንተኮይኑ ክትኣምን ኣይትኽእልን ኢኻ። ባዕሉ ክፅሕፎ ከሎ ዶናልድ ትራምፕ ግን then it tells you something ኣብ ፖሊሲ ደረጃ ለውጢ ክገብር ከም ዝኻለን ወይ እውን ኣብ ኣካይዳ ደረጃ ለውጢ ገይሩ ከም ዘሎ ኢና ንርኢ። ኣብዚኣ ድማ ከሪአኩም ሓደ ካብቶም ኣብቲ ናይ ዶናልድ ትራምፕ ቲማት እዩ ነቲ ዞባና ክርብሽ ይኽእል እዩ ሕማቕ ክገብር ይኽእል እዩ ኢልና ዝፈራሕናዮ ብኣብዪ ኣሕመድ ከም ዝኽፈል እውን ዝንገረሉ ቲቦር ናጊ ዝበሃል ሎቢስት ናይ ዶናልድ ትራምፕ ምዃኑ ኣብቲ ስቴት ዲፓርትመንት ኣትዩ ሽግር ክፈጥር ኢለ ፈሪሄ ነይረ ኣነ ስጋት ገይረሉ ነይረ። ኣነ ጥራይ ዘይኮንኩስ ኩላቶም ተንተንቲ ናይ ፖለቲካ ናይ ቀርኒ ኣፍሪካ እዚ ሰብ እዚ ኣብ ስቴት ዲፓርትመንት ምእታው ነቲ ዞባ ሓደገኛ ክኸውን ይኽእል እዩ ንብል ነርና። ካብቲ ስርሑ ጠጠው ኢሉ ከም ዘሎ ኢና ንርኢ ዘለና። now that I have pre-retired from the US State Department I'm looking ከም ዘይተሓጎሰ እውን sadly Africa looks no better now than when I left. If anything things are gotten worse and the world still does not seem to care. ስለዚ እቲ ዝገብሮ ዝፈተነ ብዙሕ ከም ዘይሰርሐን መንግስቲ ኣሜሪካ ድማ ኣብ ዘበነ ዶናልድ ትራምፕ ነቲ ስቴት ዲፓርትመንት ይኣልዮ ከም ዘለዎን ዓቕምናቱ የጉድሎ ከም ዘለዎን USAID ብምቕታሉን ከም ዘይተሓጎሰ ኢና ንርኢ ዘለና። ስለዚ እቶም ገበርቲ ሰይጣን ክኾኑ ዝኽእሉ ንብሎም ዝነበርና ከምቲ ዝደለ ፅልዋ ይገብሩ ኣለውን። ኣብ ቀርኒ ኣፍሪካ እዚኣ ሕጂ ደርእየኩም ፀናሕኩም ክልተ ነገር ረኣይዋ። ዶናልድ ትራምፕ ምስ መን ክሰርሕ ይፍትን ኣሎ ንብል ኣለና? ምስ ሶማልያ ክሰርሕ ይፍትን ኣሎ። ስለዚ ምስ ሶማልያ ክሰርሕ እንድሕር ኮይኑ ፅልዋ እውን ኣሎ። ምስ ሶማልያ መን ይሰርሕ ኣሎ? ትርኩ ይሰርሕ ኣሎ። ምስ ሶማልያ መን ይሰርሕ ኣሎ? ግብፂ እውን ይሰርሕ ኣሎ። ስለዚ ዶናልድ ትራምፕ ምስ ሶማልያ ክሰርሕ ምኽኣሉ ኣብዪ ኣሕመድ he doesn't have any power ኣብዚ እዋን እዚ ማለት እዩ። ዝኾነ ይኹን ፓወርፉል ሓይሊ ንኣብዪ ኣሕመድ ተኸቲሉ ንይዑ ኣጀንዳ ወሲዱ ንኻልእ ነገር ክሰርሕ ዝኽእል ንርኢ ኣለና። ስለዚ this is another very important anchor state
أبي أحمد إثيوبيا أنكر ستيت نيرو لذي أبي أحمد دونالد ترامب بقطع من سوماليا كسرح موسانو من البات سوماليا نتجيم بتصبغ ستصاوت وقوني يقوليهم أبزيتي أنت فيديو نيراتي نبلو زلنا زي ستارلينك زبان عينة إنترنت يندحريلكا هي بحكي نيرترا زدل عينة تكنولوجي of course نبوليتيكاو مع الله يتقاملو دو of course كتقاملو خمس خلير دعني جن كم نريو زلنا دما انتينا نري زلنا بزي እቲ ኢንተርኔት እቲ ንከመ ኤርትራ ዝኣመሰለ ብዙሕ ህዝቢ ኣብ ገጠራትን ገለም ዘሎ እቲ ዝበለፀ ዓይነት ኢንተርኔት ክኸውን ዝኽእል እዩ ስለዚ ሶማልያ ነቲ ዘሎ ሽግራት ንምፍታሕ ነዚ ነገር እዚ ኣቕሪቦም ባዕሎም ሓደ ነገር ክረኽቡ ዝኽኣሉ ወይ እውን ሓደ መንገዲ ክረኽቡ ዝኽኣሉ ይመስሉ ኣለዉ ናይ ብሓቂ እዚ ነገር እዚ ውፅኢት ከምፃሎም ድያ የምፃሎምን ብሕጂ ኢና ክንሪኦ በት ኣትሊስት እቲ ስጉምቲ ንግዚኡ መፍትሒ ዝገበሩ ነቲ ፀገም ዝመስል ኩነታት ንርኢ ኣለና እስከ እቲ ዲፕሎማሲ ዝበሃል حتى فيديو نيرانا بريزنت سياس كسمعوا بزيا اب نفس وقف زون واب نفس وقف زوا نتساتم بقصاصرو عالم مالتيو نو انكر دولو ساتم مناتو مزرارب انكر الله مالت هذا غوبل لالو نتزوا تقصاصر اجي نزو زوبانا كما قصلتا نايت بزحل كوينات زنبره خناتات نبمولو نزق زوا قرن افريقيا دبان تلاقي اي بحر دتو نزي ኢትዮጵያ ወይ ከዓ ኢትዮጵያን ኬንያን ተሓርየን ማለት እናታቶም ኣተሓሳስባ ተኻልእ ላቀይባ እዩ ሳቶም ብዝበልዎ ሳቶም ብዝበልዎ ኸይድ ኣለዎ ሳተን ከዓ ነቲ ረብሓታት ወይ ኣጀንዳታት ዘገልግላ እየን ማለት እዩ ብዘይካዚ ናይ ዓለም ባንክ IMF ሕቡራት ሃገራት ባይቶ ፀጥታ ዞባዊ ውድባት ግብረሰናይ ማሕበራት ዘይመንግስታውያን ውድባት ናይ ባህሊ ማእከላት ናይ ትምህርቲ ማእከላት ማላዊ ማእከላት ዝበሃላ ኣብ ቁፅፅር ከኣትዋ ኣለዎ ምክንያቱ ሳተን እንተን ቱልስ ወይ ድማ ናውቲ መቆፃፀሪ መቆፃፀር እንድሕር ክህሉ ኮይኑ ምግባት እንድሕር ክህሉ ኮይኑ ንኩሉ እዚ ብዝተወደበ መልክዕ ኣብ ሓደ ስትራቴጂ ብዝተጠርነፈ ውጥናት ትቆፃፀሩ ኣለካ እዚ ብሰነዳቶም ዝግለጽ لازم consolidation no wonder the president says أمانة تصلوا زنا أمريكا establishment نبي حق خصلوا نتنا إيرترا منجس أصبحون خصلوا حقهم يوم مغنياتو كل التشرحتاتن قرحتاتن عطم يفضل ترى ده يكونس أنصار السجون تدوسد نسيب سلزي نمر حنا إيرترا دصلوا نيرترا حرايوس أصله زلت راه يكون بسوا أقداس كون كله ناي منجس إيرترا بوليسن أكايدان أب أفريقيا أكثر استجميرو they will have a serious problem ترجعون له مزمزانا أمريكا حدا قاكوت كيخلي that's why بمول أتوم powers نيرترا نخدوكاس تمرحنات نيرترا أنصار أمريكا ويقول أرانا أتوم أنصارو كخيز دلي أبنك قبروان نيرترا نخطفوا زوسن وسقوم تمخانينا نرزلنا نغتل أبزخا مرات በሁለትዮሽም ሆነ ባለብዙ ወገን የኢትዮጵያ ዲፕሎማሲ ግንኙነቶች የተለያዩ ስኬቶች ተገኝተዋል ከዚህ ውስጥ መጠቀስ የሚችሉት ኢትዮጵያ በብሪክስ መድረክ ውጤታማ ተሳትፎ አድርጋለች የአፍሪካ ህብረትን ውጤታማ በሆነ መንገድ አስተናግዳ የህብረቱ የሰላምና የደህንነት ምክር ቤት አባል ሆና ተመርጣለች እንዲሁም ከአጎራባች ሀገራት ጋር በተለይ ከወደብ እና ከባህር በር ጋር በተገናኘ ከጎረቤት ሀገር ጋር የነበረ አለመግባባትን በሰላማዊ ዲፕሎማሲያዊ መንገድ መፍታትና ባለም አቀፍ ሕጂ ሚኒስትር ጉዳያት ወጻኢ ኮይኑ ዘሎ ኣብ ኢትዮጵያ እንታይ ዝብል ዘሎ ብዓለም ዝጀመረዎ ፀገም ብዲፕሎማሲ ፈቲሕና ዝብል ዘሎ ንምንታይ ጀሚሮሞ ብኸመይ ተፈቲሑ እንትሕልልካ ዚሮ ውፅኢት out of nowhere መፅኦም ምስ ሶማሊላንድ ሜሞራንደም ኦፍ አንደርስታንዲንግ ኣብ ደገ ባሕር ክንረክብ ኢና 20 ኪሎ ሜትር ክንረክብ ኢና ሚድያ ናቶም ድማ እቲ ወቅዓዊ ሓሶት ፕሮፓጋንዳ ፃዕዳ ሓሶት ክሕሱ ዝኽእል ምዃኑ እንታይ ኢሉ ነይሩ ኢትዮጵያ ወደብ ከም ዝረኸበት ዓበ ብስራት ብሬኪንግ ኒውስ ሰበር ዜና እምባል ኢትዮጵያ ወደብ ረኺባ ኣብ ደገ ባሕር ረኺብና ፕራይም ሚኒስተር ናቶም እንታይ በሃል ኮይኑ ተመስገን ኣምላኽ ጥራይ ዝበሃል ብምባል ፈኪሩን ሓሲዩን ድሕሪ ዓመት ሶሪ ኣብ ደገ ባሕር የለ ወላ ገለ የለ እታ ጉዳይ ድማ ከይተዛረቡ ኣብ ሚድያ ኢልዎም ሓሊፎ ሕጂ እንታይ ይብላ ኣሎ በዓሉ ዘበገሶ ፀገም ብዲፕሎማሲ መንገዲ ፈቲሕና ይብላ ኣሎ I mean these people ta diplomacy ትብል ቃል ብኸመይ እዮም ዝርድኦም ኣይርዳእንን እዩ
حدا حماق بروباغندا بقيسكا أما ودات هذا ما كتقتل لك تباهلك أفكا حسين كتمز بالك شجر فتيرة علي دبلوماسي غير عريفة تبليغها. So again نا إثيوبيا welcome to diplomacy ترجم نا إثيوبيا عبت دبلوماسي زبال انتهي مخانو زعباب دقة بحر نقبر زلنا خاقبلي جسمه ደረጃም የኢትዮጵያ የባህር በር ጉዳይ የተሻለ ተቀባይነት እንዲያገኝ ማድረግ ተችሏል። በኢትዮጵያ ውስጥ ተግባራዊ እየተደረጉ ያሉ የኢኮኖሚ ሪፎርሞች እና أبزي أنتي بلولو بزعبا في دقة بحري بزح نجر بزناي سكيورتي قصرات ركبت تغير زنبرة قال كاباتهم زبلو زلو دونالد ترامب زعبا military to draw plans to size Panama Canal by force. دونالد ترامب نت Panama Canal نموساد بحيلي بلان كوتسو خمسة لهم نسراويتون محلفتناتون عزيز الله من البعض برايم مينستر أبي أحمد دما كوما عينة استراتيجي نعسب دان كالي أنا مملاس كتك أمي قبو يلام يصحف له بزو حسب دما شري بدو يجيب له نزي تنا أبي بروباغندا دما بالسفح ملك صرح له بتحققن إذا نجرز دونالد ترامب ترجبره حيلس لزلو عامس لزلو زي أتوم كمل خزاربو أنت عامس لزلو من دحريل كادما عامس بهلا قداسي كونن حسوت بروباغندا مزراب نتهزبي عام خمسة لك كشوت أصل تخيل ፈልገው ሰበረብሮ ነገሩ በጣም ኢንተረስት ያደረገኝ ስለመጣ ነው። ምንድነው ካላችሁኝ በዶክተር አብይ አህመድና በኢንጂነር አይሻ መሐመድ መካከል ያለው መግባባት ከምን የመነጨ ነው ብዬ ማሰብ ጀመርኩ። ግንኙነት ምን ነበር እንደዛ አስከም ተግባቦትም ምን ነበር አይሆንም። በሁለቱ መካከል ያለው እንትን ምንድነው መሰረት ብዬ ማለት ዶክተር አብይ ወደ ስልጣን እንደመጣ የመጀመሪያ ሴት መከላከያ ሚኒስትር አድርጎ ሾማት። የአፋር ተወላጅ ናት፣ ሴት ናት፣ ሙስሊም ናት። ደገሩ ደብል አልቀይ ውስጥ እዚያ ትሪዋ ዘለኹም እታ ሚኒስትር ምክልኻል ናቱ ዘላ አብይ አሕመድ ስለምንታይ ካብ መጀመሪኡ ነዛ ሰብ እዚኣ መንጎ ክልቲኦም ዘሎ ስምምዕ እንታይ እዩ እዛ ዘረባ እዚያ ኣብ ዝተፈላለየ መድረክ ተገሊፃ ነይራ እስከ ንሽተይ ንስማዓዮ። ሁሉም ነገር አንደኛ ናት፣ የመጀመሪያ ናት በኢትዮጵያ ታሪክ ውስጥ ብዬ መዝግቤ ያስኩት። ትላንትና ድንገት ነገሮች ይሄን ጉዳይ ሳብሰለስል ስጎረጉር አንድ ያገኘው ነገር ምን የሚል ነው የቀድሞ አባቷ የአሰብ አስተዳዳሪ ነበሩ ይልላል። ጭራሽ የሆነኩ እርግጠኛ አይደለሁም ከሆነ ግን በጣም ነገሩ ጭራሽ አወሳሰብብኝ። ነገሩን ጭራሽ እስካለ ታረገብኝ። ኢንጂነር አይሻ አባት ወላጅ አባት የአሰብ አስተዳዳሪ ነበሩ ብሎ ከዛ የሚኒስትሯን ንግግር እየዞርኩ ሳየው በጣም ሕጂ እንታዮም ናይ አብይ አሕመድ ካድረታት ኢዲየትስ እዮም ክበሃል ሰሚዕኩም ኣለኹም ስቱቢት እዮም ደናቑር መስተውዓልቲ ይኮኑ ዝብል ዘረባ ብዙሕ ግዜ ኢኻ ትሰምዕ። ኖ ወንደር ስለምንታይ ከምኡ ይብልዎም ኢልኩም ትሓቱ ዝነበርኩም መልሲ እናሃልኩም ነዚ ኣወል ስዒድ ክንደይ ግዜ ፈትፊቱ ተዛሪብዎ ንተጋሩ ክድክር ከሎ አብይ አሕመድ ኣብርሃም በላይ ዝበሃል ወዲ ዓዲግራት ተጠቂሙ ንዑ ሚኒስትር ምክልኻል ገይሩ ናይ ሰራዊት ሓላፊ ትግራዋዩ ስለዚ ትግራይ ዝሃርሞም ዘሎ ናይ ትግራይ ተወላዲ ነቲ ሰራዊት ዝእዝዞ ዘሎን ንህዝቢ ዝጭፍጭፍ ዘሎን ብምባል ነቲ ገበን ትግራዋይ ከም ዝፍፅሞ ገይሩ እታ ፕሌይቡክ እያ ድሒሩ ብዛዕባ ናይ ኣፍ ደገ ባሕሪ ኣብ ዝሓስበሉ ዘሎ ንኣብርሃም በላይ ናይ ቆሎን ጥጥቆን ናይ ሕርሻን ዋላ ናይ ገለን ገይሩ ነዚያ ሰብ እዚኣ ድማ ኣምፅኡ ሚኒስትር ምክልኻል ምክንያቱ ንዓፋር ህዝቢ ተጠቂሙ ናይ ኤርትራ መጥቃዕቲ ክገብር ስለ ዝፍትን ዝነበረ እዩ። again the playbook is very clear ስቱቢ ስለ ዝኾኑ እቶም ናቱ ፕሮፓጋንዲስትስ ግን እዚ ነገር እዚ ድሕሪ ማይ ናብ በዓቲ ለንቀነ ተረዲዎ ከምዚ ምስጢር ናይ ዓለም ከም ዝተረድኦ ገይሩ ቪድዮ ትሰርሕ ዘሎ ሻዕብያ ክንምንታይ ንቅድሚት ከይዱ ከም ዝሓስብ ግን ንስኻ እንታይ ትበልዕ ኣለኻ እንታይ ትሰቲ ኣለኻ እውን ከም ዝፈልጦ በዚኻ ክትግምት ትኽእል። ምክንያቱ ነዚ ነገር እዚ ሻዕብያ ካብ ነዊዖም ተረዲኦሞ ቢካዝ ኣነ ነዚ ነገር እዚ ቅድሚ ክንደይ ኣምፅልኩም ነይረ እዛ ሰብ እዚኣ መን ምዃና ኣብዚ ስምዑ። ባህር በር ቅርብ መሆኑ ለቀይ ባህር ቅርብ መሆኑ እንግዲህ 1300 ኪሎ ሜትር የቀይ ባህርን ኮስት በተንም ብለው ቢሆን አፋሮች ይኖሩበታል። በኤርትራ ያለውንም በጅቡቲ ያለውንም እስከ ፖርት ሱዳንም ይኖራሉ አፋሮች። እንደዛ ተበትነው ግን የኢትዮጵያ ኬዝን ኢትዮጵያዊ ነኝ ካልክ በቂ ነው። ከፖርት ሱዳን እስከ ራስ ዱሜራ ባለው የአፋር ማህበረሰብ ውስጥ ኢትዮጵያዊነት ያለውን ክብር ያለው ነገር የለም። ስለዚህ እዚኣ ሰብ እዚኣ ነቲ ናቱ ፕሮፓጋንዳ ኣመና ክሰርሓሉ ትኽእል እያ ሚኒስትር ምክልኻል ስለዝገበራ ድማ ሓደ ደቂ ጓል ኣንስተይቲ እያ ዲስ ኢዝ አ ጌም ዩ ኖ ጓል ኣንስተይቲ ኣብ ምክልኻል ዘምፀአ ፍሉይ መራሒ በቲ ናይ ኤውሮጳ ኢንስቲትዩሽንስ ፅቡቅ ተቐባልነት እዩ ዝፈጥረሉ ገንዘብ ከም ዝረክብ ገብሮ ግን
بحنت ابني كل تسلست عفت ما يتحسب الله سو زي قال عفار سلزخونت أبو أكبر ترسسو جنز حدا من سلزخونها بجزء درجة محضر دي وقال نيرو نسو سلز حدا ما نحوي وين كم زكينتا وين كلهم سلزغل ناعات تقيمو وتهدروا عقمه بوا نابير تران خيد دفيت كل واي غلي سلازا جين موتيفيشن زلو نتنا دون ناي ابي احمد اجندا كابون لا على كسالط ولي خوليوم زبلوم يزقبر سلازي اذن ريو زلنا ناتهم بحمات ناتو كادرتات حدش كهون غليو ايرترا نوحي وان تجنزيبا بزعبو اقدستي زرربن اقدستي ملسن ذهبتلو غداي نيرو again we got to be very clear ابز حجي زلنا مدرك كل تزبلو وزلو سفي زخونه بروباغندا انصارهم زتقوم زلو لنفسه وكف دما دي بانكنا جبرنا كيت كنفتنينا በጣም ኢንተረስቲንግ ምንም ፕሬስ አርገ ግን ካላችሁ ትኩር ብዬ ማየት ነገሮች ማጥራት ሲጀምር ዶክተር አብይ ለመጀመሪያ ጊዜ ሴት ሚኒስትር አድርጎ የመከላከያ ሚኒስትር በታሪክ ለመጀመሪያ ጊዜ ለምንድን ይሾማት አልኩት። ለምንድን ይሾማት? ምን ነበር አላማው? ከዛ ለምን ደሞ ወረደች? ብዙ ሳቀው ወረደች። በማል ግርግር መጣ። ከዛ ሚኒስትሮች መጡ። ለማ መገርሳም ሆነ ዶክተር ቀናም ሆነ ከዛ በኋላ ሄዶ ደግሞ ዶክተር አብርሃም ሆነ ከዛ ደግሞ እንደገና ተመልሳ መጣች። ምንድነው ነገሩ? ከአሰብ ጋር የሚያያይዘው ነገር አለ፣ ከአፋር ጋር የሚያያይዘው ነገር አለ፣ ከኢትዮጵያዊነት ጋር የሚያያይዘው ነገር አለ። ሻዕቢያ አጥብቆ የሚፈራው ነገር የሆነው ለዛ ነው። አሃ በየስጉሩጉሩ ነገሩ በጣም ኢንተረስቲንግ እየሆነብኝ መጣ። ዌል ያን ኢንተረስቲንግ የሆነ ነገር ነው ዛሬ የምንጎረጉረው። ፒውር ትንተና ነው፣ ልክ ነው መረጃ አይደለም፣ ፍጹም ትንተና ነው። ነገሮች እያቀጣጠልኩ ከዛ የመከላከያ ሚኒስትር የመጀመሪያው ሴት የመከላከያ ሚኒስትር ተሳሳው የመጀመሪያው ሴት መከላከያ ሚኒስትር መሆኗ በሐፈሻ እንታዩ ክብል ዝፍትን ዘሎ ንሱ ተገሪም እንዴ ተዛረብ ዘሎ ትናዓና ግን መጀመሪያ ስለምንታይ ገይር ዋይሉ ዲቤት ናቱ ተዘረባናቱ ትራይሲ ብቃት ስለዘለዋ ዝብል መልስ ይብሉን ሓደ ሰብ ሚኒስተር ትገብሮ ብቃት ስለዘለዋ ይካ ትገብሮ ኣብ ኢትዮጵያ ግን it's not that is not the case ታይዳ ናጀንዳ ናትካ የገልግለካ እናንርጃለና ነትናይቱ ናይ ብሄር ናይ ዓለይትን ዘሎ ከምኡ ድማ ንኢንተርናሽናል አቴንሽን ክረበሉ ከምኡውን ነታ ናይ ዓፋር ብኮ ክትጥቀመላ ስለዘል ዘሎ እዩ ገይርዎ ስለዚ ብቅዓት የብላ ኦፍ ኮርስ ኢንጂነሪያ ጓልንሰይቲ ኢንጂነሪያ ኢሉ ናብ ምክልኻል ዝትገብረሉ ምክንያት ኩሉ ይክልኒ ግን again ኩልት ሚኒስትርታት ናቱን ተሪኻየውን it just doesn't make any sense anyway but እዚ ናቶም ጉዳይ እዩ ሕጂ ክልተ ነገራት ሪእ ኣለኹ ብዛዕባ እዚ ሰብ እዚ ብዛዕባና ዝብሎ ዘሎ መጀመርያ ከም ዝበልኩም ገለገለ ሓቅታት ከም ዘውፅእ ምግንዛብ የድላ ኣብዚያ እስከስምዑኻ ከልኳችሁ ምሁራን የሻዕቢያን ባህሪ አስመልክቶ በሚሰጠው ማብራሪያ ላይ የሚያነሳቸው ነገሮች አሉ። ሻዕቢያ በባህሪው አንደኛ እንግዲህ የዛሬ 10 ዓመት አገሪቱ ኤክስፖርት የምታደርገው 60 ሚሊዮን ዶላር ብቻ እንደሆነ ይናገራል። ነገር ግን ጦር መሳሪያና ታጣቂዎችን ኤክስፖርት በማድረግ በተለይ ህገወጥ ጦር መሳሪያ በማዘዋወር በአመት ወደ 140 ሚሊዮን ዶላር እንደምታገኝ ይገልጻል። ከዋና ከእቃ ኤክስፖርት ከወርቅም በላይ ኤክስፖርት የምታደርገው ኤርትራ ምንድነው ሰቨርሽን ነው ብሎ ይላል። ጦር መሳሪያ ህገወጥ ጦር መሳሪያ ነው። ይሄ ህገወጥ ጦር መሳሪያ ንግድ የት የሚደርስ ነው ብሎ ሲላቸው አንደኛ ሱዳን የሚገባው ነው። ኢራን ወደ ሱዳን የምታስገባው ጦር መሳሪያና የምትሰራቸው ስራዎች በዋናነት የሚገቡት በምጽዋ ፖርት በኩል ነው። ከዛም አልፎ በጣም የገረመኝና የተመቸኝ ፓርት ምንድነው እሱ እነዚህ ስኮላሮች የሚያነሱት ነገር ምንድነው የዛሬ 10 ዓመት ነው እንግዲህ ዩኤን በኤርትራ ላይ ማዕቀብ እንዲጥል ምክንያት መነሻ የሆነው ነገር ምን ነበረ? ኤርትራ ኢራን ጦር መሳሪያውን ተወስድና ምጽዋ ኤርፖርት አራግፍና ከምጽዋ ኤርፖርት ደግሞ ፖርት ሱዳን ወይም በሱዳን በኩል ሄድና ሱዳንና ግብጽ ድንበር ላይ ካራገፉት በኋላ በመኪና ወስደው ጦር መሳሪያውን እዛ ጋር ያሉ ከጥንት ዘመን ለረጅም ዓመታት ከጥንት ዘመን ጀምሮ እዛ ጋር ያሉ ጎሳዎች አሉ። ምን የሚያደርጉ እቃዎችን በግመል እየጫኑ የሚያጓጉዙ እነዛ የግብጽ ጎሳዎች ደግሞ ምን ያደርጋሉ? ከሱዳንና ከግብጽ ድንበር anyway እንታይ ዝብል ዘሎ ሓደ ነገር ፍሉይ ምስጢር ከም ዲስካቨር ዝገበረ እዩ አሜን ሻዕቢያ ታጊድ ነይሩ I think ሻዕቢያ ከመይ ገይሩ ነቲ ገዳይ ሰግሮ ሓቅነት ኣለዎ ሓሶት የለዎ ድም it doesn't matter ብዛዕባ ኤርትራ ዝበልዎ እንተበሉ ሓደ እውን እቲ ርቀት ናይቲ ሻዕቢያ ጥራይ ዝነግረካ እዚ
ምናልባት ንሱ ንሻዕብያ ከካፊ ዝብል ዘሎ ሻዕብያ አንጉዕካ ከኣቱ ከም ዝኽእልን ኣብ ርእስኩም ገና ብዛዕባ ሻዕብያ ብዙ ኢንቨስቲጌሽን ክትገብሩ ኢኹም ኤቭሪ ታይም ድማ ሾክ ክገብረኩም እዩ because it's a shocking institution ሻዕብያ ማለት ዘገርም እዩ ተዲኹም ኣለዎም ደቂ 10ታት ደቂ 30ታት ንሰውራ ኢሎም ዝተመልመሉ ዘይኮኑ ባዕሎም ተኣኪቦም ኩሉ እቲ ዝገበርዎ ታሪክ መስተንክር እዩ ስለዘይ ተነገረኩም ዳ እምበር መስተንክር ይስርሖም እንታይ መሎ ሓደ ውድብ ኣብ ሳሕል ኮፍ ኢሉ ኣሜሪካን ራሽያን ዘይደገፍዎ በዓሉ ተበላሒቱ 30 ነፈርትኩም ኣብ ኤርፖርት ናትኩም ከቃፅል ዝኻለ ኣብ አንጉዕኩም ኣትዩ ድማ ሕብረተሰቤት ቢልዮናት ንዝሓገዞ መንግስቲ ዝገምጠለ ሎሚ ዳ ባንክን ታንክን ዝሓዘ ኣፍ ደገ ባሕሪ ዘለዎ ባሕሪ ዝውንን ዝደለዮ ክገብር ዝኽእል no it doesn't surprise us ንዓኻትኩም ግን ገና ክትግረሙ ኢኹም ብዛዕባ ሻዕብያ the more you try to investigate you will learn so many things ነፍሲ ወከፍቲ ትመሃርዎ ዘለኹም ድማ መመሊሱ ከርዕደኩም ከም ዝኾነ ጥራይ ፍለጡ ኢና ክንብሎም ንኽእል እስኪ ሕጂ ናብቲ ካልኦትካ ክንሰግር ናይ ውልቃይ ርእይቶ ዝኸም ዝበለ ዘረባ ዝዛረቡ ሰባት ዕብዳን እዩ መቐፀልተ ናይቲ ብሄራዊ ክሕደት እውን እዩ ምንም ዓይነት መረዳእታ ዘይብልካ ከለምስ ከለ ይራኸበሎ ከለ ከምዚ ይገብረሎ ኢልካ ምንም መረዳእታ ዘይብልካ ንህዝቢ ትግራይ ጠቕላላ ዳርጋ ሙንጃል ነተመራርሓ ሰራዊት ወይ ንሕወሓት ሙንጃል ጥራሕ ኣይኮነን ብሄራዊ ረብሓኻን ንህዝቢ ትግራይን ዘለካ ንዕቐትን ዝድላ ይኾን ኢልካ ኣብ ልዕሊ ህዝቢ ጉድኣት ንኽበፅሕ ምብያን እውን ይመስለኒ እንተገደደ ሓደ ህዝቢ ሓደ ቃልሲ ናይ ባዕሉ ክላሲፋይድ ዝበሃል ነገር ኣሎ ጌታቸው ከዳ ዛሬ አብይ አህመድ የሰጠውን ስልጣን ተቀብሎ እሱም ደግሞ ያንን ሹመት እንደ ትልቅ ነገር ቆጥሮ የጻፋትንም አንብቤያለሁ ጌታቸው ከዳ እኔ ከመጀመሪያም እንደምናገረው ህይወቱን መምራት ትዳሩን መምራት የማይችል በዋለበት በመሸበት ጠጥቶ ተኝቶ ተጥሎ የሚያደርሰው ለህዝብና ለሀገር ይጠቅማል ብያላምንም ከመጀመሪያም አብይ አህመድም ለፖለቲካ ሴራ እንደመረጥከው እናውቃለን እንግዲህ ገዱን ለማን ዮሐንስ ቦያለውን ዶክተር አምባቸው እንታይና ንርዘለና እቲ ጌታቸው ረዳ አብይ አህመድ ናብትናቱ ስልጣን ዘተወ ዝተፈላልየ አጀንዳታት ከም ዘለዎ እንዲ ዝንገር ዘሎ ብወገን ተጋሩ ድማ ሰፊሕ ዝኾነ ግብረ መልሲ ወይ እውን አንጻሩ ፕሮፓጋንዳ እውን ክንብል ንኽእልና ካብኡ ከይወፃና ግን ህወሓት ነቲ አብይ አህመድ ሓደ ጽሑፍ ሓደ መግለፂ አውፅኡ ከም ዘሎን ንሱ ድማ ቀስቃስ ናይ ኩናት ወይ እውን ፕሮቮኬሽን ውጊ ብምባል ፕሮፓጋንዳ ናይ አብይ ሰፊሕ ዝኾነ መጥቃዕቲ አንጻሩ ይገብራሉ ገለ ካብቲ ዝበልዎ ነቲ መተሓሓዚ ህወሓትን ፌደራል መንግስትን ዘተሓሓዞ ውዕል ፕሪቶሪያ ጥራይ እዩ ነቲ ውዕል ፕሪቶሪያ እንድሕር ክትጥሕዝ ጀሚርካ ድማ ነቲ ንክልቲኦም ሓይልታት ቢንቶ ኮይኑ ዘራኽብ ዝነበረ ኢኻ ትበትኽ ዘለኻ ምክንያቱ ትዝክርዎ ተኮይንኩም ውዕል ፕሪቶሪያ ኣብ መንጎ ህወሓትን ፌደራል መንግስትን ተፈሪሙ ተባሂሉ ወላ እኳ ህወሓት ሽዑ ነቲ ሰራዊት ናይ ትግራይ ኣይውክሎን እዩ ምክንያቱ እቲ ሰራዊት TDF ስለ ዝበሃል ዝነበረ አብይ አህመድ ግን ምስ TDF ዝበሃል ክፈራረም አይደልኔ ምስ ህወሓት ዝበሃል ክፈራረም ዝደሊ ስለ ዝበለ ህወሓት ድማ ኣተግባር ወይ እውን ካልኣይ ገጽ ናይቲ ውዕል ስለ ዝኾነ ነዚ ድማ አብይ አህመድ ብወለንቱ የፍርሶ ከም ዘሎን ነቲ ዘሎ ኩነታት ምስጋር ድማ ናብ ሓደጋ ክወስድ ዝኽእል ምዃኑ እዩ ዝንገር ዘሎ ስለዚ ኣብ መንጎ እዞም ክልተ ሓይልታት ዘሎ ጎስጓስ እቶም ነቲ ጌታቸው ረዳ ዝድግፉ ቀጻሊ ፕሮፓጋንዳ አንጻር እዚ ናይ ትግራይ ሓይሊ ክዛረቡ ከለውን ብመንፅር ድማ አንጻር ኤርትራ ማለት ክዛረቡ ከለዉ እቶም ካልኦት ድማ ተገምጢሎም ነቲ ኩነታት ንኢትዮጵያ ንምርማ ንትግራይ መሊሱ ንምርማስ ዝሰርሕ ዘሎ ምዃኑ ጌታቸው ረዳ ብዝሰፍሐ መልክዕ ክኸስዎን ክውንጅልዎን ንሰማዕ ኣለና ማለት ነው። ሳምራይዝ ላድርግላችሁ እዚህ ላይ የተካተተው አሁን ተመልካቾች አሁን የሰማችሁትና ያልሰማችሁትና የሰማችሁት በደንብ አድርጎ ካያችሁት የፕሪቶሪያ ሰላም ስምምነት በሚል ነው ትኩረት ያደረገው። ከዚህ በላይ ይሄ ትልቁ ገመዳችሁ እሱ ነው አለ። ዝም ብዬ ባጭር ቋንቋ ልንገራችሁ። ከፌደራል ጋር ከኢትዮጵያ መንግስት ፌደራል አልተጠቀም ከኢትዮጵያ መንግስት ጋር የተቆራኘ ነው። ብቸኛ ገመዳችን ብቸኛ ህገ መንግስት ምናምን ብሎ ነገር የለም። ብቸኛ ገመዳችን ፕሪቶሪያ ነች ብሎታል። አሁን ሳመሪው ምን ይላል? መጋቢት 29 እስከ ሚያዝያ 3 ስብሰባ ላይ መሰንበቱ ገልጿል። እዚነቲ ህወሓት አመራርሓ ናይ ህወሓት ዝገበሮ ገምጋም አካይዱ ንክገብር ምስተራኸበ ዘውፅኦ መግለፂ ኣብ ኢትዮጵያ
ኣብቲ ፖለቲካ ነውጽ ፈጢሩ ስለ ዘሎ እስከ ንሽተይ ድርጅቱ የውስጥ ጉዳይ ተንትኗል። ሀገራዊ ጉዳዮች አይተናል። በቀጠናው ትልቅ ትኩረት የሚሰጣቸው ጉዳዮች አይተናል ይላል። ይሄ ኦቤስ ነው። ስለምን ጉዳይ ሊሆን እንደሚችል መገመት ይቻላል። ቀጠናዊ የሆኑ ትልልቅ ጉዳዮች ትኩረት የሚሰጠው ምን እንደሆነ መገመት ይቻላል። እኔ መናገር አይጠበቅብኝም፣ አብይ ስለሚያውቀው። ጂኦፖለቲካዊ ጉዳዮችን ተንትነናል፣ ገምግመናል ይላል። ከፕሪቶሪያ ሰላም ስምምነት በኋላ መልኩ የቀየረ የትግራይን የመበተን ፈተና ብሎታል። ከፕሪቶሪያ ሰላም ስምምነት በጦርነቱ ጊዜ ብሓፈሻ እቲ ሓሸውዬ ኣብ መንጎ ተጋሩን ፌደራል መንግስትን ዘሎ ይቕፅል ከም ዘሎን ወላ ወዲ ወረደ ይምፃ ጌታቸው ይተኣለ ነቲ ድራማ ኣገይን ቀፃሊ ከም ዘሎን ኣብ መወዳእታ ናበይ ቦታ ክበፅሕ ከም ዝኽእል we don't know እዚያስ ከስምዕዋ This side from the Mark Properties. How are you, sir? Brother. I'm also planning your unit in the Mark my plan is I'm planning to come June 30. Yes. For work and I said I gave you my email. ናይ ጀነራላት ናይ ትግራይ ከቕኑ ኻይሉ ሓደ ሚስተር ትራሽ ዝበል ኮይ ዛረብ ነይሩ ሓደ ካብቶም ኮነሬላት ድማ ኣብ ዱባይ ዝገዝኦ ገዛ ብዛዕባ ክዘራረብ ከሎ ኣብ ኩናትን ዕግርግርን ዝነበሩ ንሳቶም ኣብ ዓበ ቢዝነሳት ተኣላሊኾም ዘለውን ሚልዮነራትን ማልቲ ሚልዮነራትን ከም ዝኾኑን ሕሉፍ ሓሊፍዎ ድማ ኢቭን ኣብ ዱባይ ጥራይ ዘይኮነ ኣብ አዲስ አበባ እውን ብዙሕ ትካላት ከም ዘለውን ናቱ ኮንቨርሴሽን ድማ ባዕሎም ቀዲሖም ኣብ ባይታውሪ ደሞ መዋረድ ኮይኑ ዘሎ ሓደ ኮነሬል ራዩ ሄሎ አቶ ፊቴ አቤት እንደምን ዋልከው እንደበ አለ ይመስገን ሞ ታዲያ ምንድነው ማረገው እኔ አሁን እኮ እየከፈልኩ ነው 6 ሚሊዮን ከፈልኩች ባለፈው አው እኮ ያቋርጡላቸዋልና ማቋረጥ እኮ እየከፈልኩ ነው አሁንም ከደገ ወዲያ ከ3 ቀን በኋላ 2 ሚሊዮን ከፍላችኋል ምንድነው ይሄ ባንክ አይኛ የባንኩ ፕሮሲጀር ነው የምንጠብቀው ኤግዛም አለ ነው እሞ የቁኝ ስንት ነው ያለው ስላክልኝ አሁን እስቲ አገዘኛ አንተ ባከራ እስከኔ ጋር ቁም አቆ ለኔ ይገባኛል ሆነ ነገርኩኝ ይሄ በስማማኝነት አስቀመጥኩኝ ያኔ 6 ሚሊዮን ስለከፈሉ አለኝ ባክ ሰው እኛ እንደዚህ ካለው ጀምሮ እንደዚህ እየከፈለ ምን ቀርቶብን ብላችሁ ነው 400 500 ሚሊዮን የባንኩ ፈልግ ማልኳቸው ስለዚህ ምስ ባንክ ደውይሉ ብዛዕባቱ ዘለዎ ገዛውቲ ዳርጋ ሕንቕንቕና በለ ከም ዝተዛረበን ፀቕጢ ናይ ቁጠባ ስለ ዘለዎ ልክዕ ከም ጌታቸው ረዳ እዚ እውን ናብ ኣቢ ተፀጊዑ ዝበልካ ንክገብር ክእል ሽጎይታይ ንክብል ረብሓ ከም ዘለዎ እዩ ዝንገር ዘሎ ስለዚ ኣዝዮም ብገንዘብን ብረብሓን ዝተቆማጥዑ ንጅብኦምን ንረብሖምን እምበር ነቲ ናይ ትግራይ ዘሎ ኩነታት እውን ክግደሱ ከም ዘይክእሉ በዚ ካትርብ ተደጋጋሚ ባዕሎም እዮም ከምኡ ክብሉና ንሰምዖም ዘለና so again እቲ ፖለቲካ ብረብሓ ዝተባዕተ ክኸውን ከሎ እንታይ ከም ዝመስል ንኽንርኢ ኢለ ንቐፅል ትግራይ ከመይ እዩ ዝመስል ኣብዚ ሕጂ ሰዓት ክንርአሞ ኣብ ቀረባ እዋን እውን ሓድሽ ፕሬዚደንት ጀነራል ታደሰ ወረደ ሽመቱ ተቐቢሎም ኣብ ኣዲስ ኣበባ እውን ውዕል ከቲሞም ኣለዉ ስለዚ እቲ ውዕል ምናልባት ምስቲ ንሓደ ዓመት ክፀንሕ ተባሂሉ ዘሎ ግዜያዊ ምምሕዳር እሞ ምስ ዝፀንሐ ናይ ፕሪቶሪያ ውዕል ዝፀረብ ዶ ይኸውን ከመይ ኢኻ ትሪኦ ህዝቢ ሓፈሻ ህልዊ ፖለቲካዊ ኩነታት ትግራይ መልክዕና ሓዘ ይመፀሎ ውሽጣዊ ሕቶቱ ጣጣታቱ ሁሉ ኣፃፊፉ ናብ ደጋዊ ቃልሲ ይሰጋገር እዩ ዘሎ ወሰንቲ ምዕባለታት እውን ተራእዮም ኣለዉ ዝነበረ ለ2 ዓመት ፀንሐ ግዜያዊ ምሕዳር ትግራይ بمسارة طلب ودب حوحات بمسارة ودب حوحات أما بالعصر 4 ودب قبائل زحلف وسانا من كل لعل استقبل تغطي تغير له زي حد عبينا قريو زلنا يكون الدمنا هم زلوا ردوا نريون لنا بعنا كم ميديا مرداتها ديل نرهو مرداتها تزيمي كما تصاكمي من مترطر يقول تايهم كتقولوا زلكم نحنا حدا غزي سلا إيرترا قرب كله ያው ተናደደ መንእሰይ ለዝሓስቦ ፀገም ይውልን ካባናን ለዓል ዝቆሰለውን የለ ሓቢርና ኢና ቆሲልናል ህዝብና ተጨፍጭፍ እዩ ናይ ሻዕብያ ጉድ ተዘሪቡ ዘይውዳእ እዩ ነይሩ እዩ ሕጅውን ሰራዊት ኤርትራ ኣብ ትግራይ ኣትዩ ዘይንውር ገይሩ እዩ ጥርጥር የብለይ ነው ተፈተው ተጸልአ ግን ከም ኣደ ንግበር ከይድና ውስ ከም ትንሶም ደናቁር እዮም
ኣብ ልዕሊ ህዝቦም ትግርኛ እኮ ይዛረብ ዘሎ ኤርትራ ብትግርኛ እዮም ክሰምዑኒ ኣብ ኤርትራ ይስማዕ እዚ ሚድያ እዚ እዚ ሰብ እዚ አይ ቲንክ ለልዓቕሙ ክምድር ጀሚሩ ከም ዘሎ ሓያል እዋን ገይሩሎ ኣወል ስዒድ ምናልባት ንእሽተይ ሽሙ እንተረቑሖሲ ካልእ ደረጃ ዝበፅሐ ዝመስሎ ዘሎ ኤርትራውያን ካባኻ ዝደልይዎ የለን ማይ ፍሬንድ ኤርትራ ካባኻ ሰላም እንተገበርኩም ፅቡቕ ንስኻን መራሕትኻን ዝገበርኩም ኣብ ልዕሊ ህዝቢ ኤርትራ መግለፂ እኳ ኢና ዘይብልና ናቱ መግለፂ የብልናን ንስኻ ናይ 2 ዓመት 3 ዓመት ሻዕብያ ኣብ ዓድና ምሳተወ ዝበለ ስለምንታይ ከምኡ ኢሎም መላሓሶም ስለምንታይ ኣብቲ ናይ ኣቢ ዝገብሮም ክዛረቡ ዘይክእሉ ኣነ ይገርመኒ ህዝብኻ ሕክምና ከልኪልዎ ዝነበረ ሻዕብያ ኣይኮነን ህዝብኻ ማይን መግብን ከልኪልዎ ዝነበረ ሻዕብያ ኣይኮነን ወይ ኤርትራ ኣይኮነን ንህዝብኻ ኣብ ገለገሊኡ ጀኖሳይድ ዝፍፅመልካ ዝነበረ መሬትካ ጎቢጡ ሒዝዎ ዘሎ ሻዕብያ ኣይኮነን ኣምሓራን ኣቢ ኣሕመድን እዮም ሒዞምካ ዘሎ ክሳብ ሕጂ ደሳቂዩካ ዘሎ ድሕሪ ውዕል ፕሪቶርያ እውን ኣምሓራ እዩ ኣቢ እዩ but these people ኣብ ኤርትራ እዩ ዘሎ ትሕርቃኖምን ቂምታናቶምን ፅልእናቶምን ነዚኣ ድማ ኢና ኤርትራውያን ፅቡቅ ጌርና ክንርዳእ ዘለና ዋላ እውን ናይ ሰላም መንፈስ ሓበራዊ ሰናይ ጉርብትና ትደሊ እንተለኻ ታክቲካል እምበር ስትራቴጂክ ብዙሕ ፀገም ክፈጥረልና ከም ዝኽእል ኢና ንርኢ ዘለና ታክቲካል ማለት ከዓ ብርግፅ ንሕና ስለ ንደልዮ ምሳና ስርሑ ይኮነን ትሕቶ ንስኻትኩም ኣንፃር ኣቢ ተሓፍሩ ኣለኹም ኣቢ እንታይ ክገብረኩም ከም ዝኽእልካ ትፈልጡ ኢኹም ሻዕብያ ነብሱ ዝኻለ ሓይሊ እዩ and you know exactly ሻዕብያ እንታይ ዓይነት ሓይሊ ከም ዘለዎ ንህዝቢ ትግራይ ንምቕታል ዘድልዮ ኣይኮነን ምክንያቱ ህዝቢ ትግራይ ብምህራም ሻዕብያ መክሰብ ስለ ዘይብሉ ኢትዮጵያ መክሰብ ኣለዎም ኣምሓሩ ንተጋሩ ተቐቲሎም መሬት ክወስዱ እዮም ሻዕብያ እኮ መሬትኩም ኣይደልን እዩ ዝኣክል መሬት ኣለዋ ኤርትራ ዝኣክል መሬት ኣለዋ ዝኣክል ባሕሪ ኣለዋ ሰላም ኣቡና ጥራይና ንብል ዘለና ሰላም ክትቡና ስለ ዘይትኽእሉ ኢና ኣብ ጉዳይ ናይ ኢትዮጵያ ንግደት ዘለና ናትካ ኣያታት ዝነበሩ ካድረታት ወይ ካጃንዳ ወያነ ንኤርትራ ንዕስራታት ዓመት እዩ ዋጋ ክፊልዋ ፈዲሁን ዋጋ ብቃላት ክገልፆ ዘይትኽእል ዋጋ ዘኽፈለይ ነይሩ ስለዚ ንዓታቶም መንገዶምን ስነ ስርዓት ንምትሓዝን ይኣትዩ ዘድልዮ ስጉምቲ ገይሩ ህዝቢ ምቕታል ደቂ ሰባት ምህራም ኣጀንዳ ኣይኮነን ሻዕብያ መክሰብ እውን የብሉን ፅረት ተጎልቢብካ ሕጂ እውን እንተኾነ ኣቢ ይምፃ ወላ ጅን ዕፍሪት ይምፃ ሻዕብያ ብነፍሱ ዝተኣማመን ኦርጋናይዜሽን እዩ ኤርትራ ኣብ ነፍሳ ተኣማመን ሃገር እያ ንስኻ መፂኻ ፋሕብቲ ናቲካ ዘሎ ንሻዕብያ ትውስኸሉን ትልቅመሉን የብልካ እንተኾነ እሺ ጎይታ ኢልካ ምሻዕብያ እንተሓቢርካ ክትረብሕ ትኽእል ክትሕገዝ ትኽእል ካብ ወፃኢ ግን I think ልዕሊ ዓቕሞም ክሓስቡ ጀሚሮም ኣለው think about your situation first ንሻዕብያ ክትገብረሉ ትኽእል ነገር የብልካ ኤርትራውያን ነቲ ኣነ ዝዛረቦ ዘለኹ ብደንብ ገይሮም ዝርድእዎ ሓደ ቋንቋና ሓደ ባህልና ሓደ ታሪክና ስለ ዝኾነ ስለዚ ጨፍጭፎምና እዮም መላፍንቲ ፀላእትና ኮይኖም መላፍንቲ ታሪካውያን ፀላእቲ ህዝቢ ትግራይ ኮይኖም መፅኦም ጨፍጭፎምና እዮም እሞ ንሕና ወንዑ ጨፋጭፉ ንደይብለና ኣሎ ኣብይ ኣሕመድ ሰለስተ ዓይነት ሕቶ እኮ ኣቕሪቡ ኮይ እዚአን ኣቕሪብና የና ንኤርትራውያን በደንብ ክርድእዎን መጀመርያ ሰራዊትኩም በደንብ ይሓግዘኒ ኤርትራ ንውቃዕ ባሕሪ ክንረክብ ኢና ዓሰብ እንተተረኺቡ እኮ መቐለ ኣትጥቀም ትግራይ ኣትጥቀም መንዶ ዘይተባሃለ ነገር የለን ኖ ሕጂ ካብኡ የኣይ እንታይ ዝብል ዘሎ ኣቢ ኣሕመድ ለሚኑናሲ ንዓኹም ስለ ንፈትወኩም ኖ ኢልናዮ ኢና እዩ ዝብል ዘሎ ጊቭ ሚ ብሬክ ኣብ ስልጣን ከለኻ በኣዲስ ኣበባ 4 ኪሎ ከለኻ ከምዚ ሎሚ ከይተረማመሰት ከላ ኢትዮጵያ ኣምሓርኡ ኦሮሞኡ ካልእ ወላይቱ ድዩ ሶማሊኡ ድዩ ዓፋሩ ኩሉ ኣሰሊፍካ እንኮላይ ኣሜሪካ ሙሉእ ዓለምን ኣሰሊፍካ ናብ ኤርትራ ከይድካ ኢኻ ፈቲንካ ኢኻ ሕጂ ፃድቕ ክትኮነሉ ትፍትነሉ መንገዲ የለን ፈቲንካ ኢኻ ኩሉ ዝከኣለካ ጌርካ ኢኻ it didn't work በሽ ከማን ተፀፋፊዕካ መስመርካ ሒዝካ ኢኻ ስለዚ ሕጂ ኣብ ትግራይ ኣብ መቐለ ተኣኪብካ ኣሎ ኣብ ዘለኻ ግዜ እሞ ኣብ ንሓትሕትካ ተመቒልካ ዘለኻ ኣቢ ኣሕመድ ንዓኻ ሒዙ መፅኡ ንኤርትራ ክገብራ ዝኽእል ነገር የብሉን ኤርትራ እውን ትፈልጥ እያ ነዚ እወ ኩናት ስለ ዘይንደሊ ዘለና ሰናይ ጉርብትና ፅቡቕ ይንብል ኣለና ካብ ሓሊፉ ግን እዚኦም ሰባት እዚኣቶም እዚ ዘለዎም ሽግር ምናልባት ድሕርቲ ኩናት ዝፍጠር ነውፅእ ክኸውን ይኽእል እዩ ባይ ዘ ወይ ኤርትራ ዓዲ ትግርኛ ጥራይ ኣይኮነትን ኤርትራ 9 ብሄራት እዩ ዘለዋ ከምቲ ንስኻትኩም ሸፈጥ ሕውነት ትብሉ ኣጀንዳ ናይ ፖለቲካ ከምኡ ይኮነን ኤርትራ ኤርትራዊ እዩ ዝተፈላለየ ባህልን ክብርታትን ዘለዎ
ሃገራዊ ስምዒት ዘሎ ኤርትራዊ ዜግነት ዘሎ ኤርትራዊ መንፈስ ዘሎ እዩ ዘሎ እቲ ፀገምኩም ናባና ከተሰጋግሮ ነዊሕ ፅዒርኩም ኣይሰለጠኩምን ብሕጂ እውን ክሰልጥ ኣይኮነን ባይ ዘ ወይ ዘለናዮ መድረክ እውን ምናልባት ንዑ ዘዘኻኽር እዩ ምሳኻትኩም ወላ ውዕል ተፈራሪምካ እውን ትርጉም የብሉን ዕለት 13 ወርሒ 4 2002 መራሒ ኻ ዝነበረ መለስ ምስ ኤርትራ ተፈራሪም እዩ ነቲ ኩነታት ንኽፈትሖ ግን ምጥልላም ካብ ሓደ ወለዶ ናብ ካልእ ወለዶ ስለሰግር ኣብይ ኣሕመድ ናብ 2018 ኣብ ቅድሚ ዓለምን ሃገራት ዓረብን ፈሪም እዩ ተመሳሳሊ ጥልመት ድማ ንርኢ ኣለና ስለዚ ሕጂ እውን እንተኾነ 234 ግዜ ዝጠለመካ ኣብ ፌደሬሽን ፈሪሙ ዝጠለመካ ኣብ ውዕል ናይ ኣብ ዝተፈላለየ መድረኻት ፈሪሙ ዝጠለመካ ሓይሊ ወይ እውን ስርዓት ናይ ምሕደራ ድሕሪ ሕጂ እውን ምሳኻ ተዋዓኢሉ ጽቡቕ ገይሩ ክኸይድ ኢልካ ግምት ናትካ ክቕየር ክኽእል ኣሎ በዚኣ ጌርና ክንሓልፎም ንፍትን እስኪ ሕጂ ሓንቲ ኣብቲ ናይ ዓድና ክምለስ Life of a designer in Asmara for holiday. We started with Asmara making us breakfast. Then I met up with the ambassadors to talk about investment in art and culture. It was hailing rain. Then we went out to the president's office, which is outside of the city. And I really wanted to talk to him about investing more in art and culture. I gifted him a little suit as a thank you for his time. Went back to the city. It was traffic central because there was all these president's office, which is كم تريوا زلهم زي حونا عوتي زبحال زلو لنكني عم نيويورك ناتو ريتيل ستور وي وناتو فاشن لاين زلو اب ايرترا تفريو اب امريكا دشيات نبرتيو غير زلو انا قرم زبلا نسي اب كالا افريكا زي ركب ترى ايرتراوي مالت نسو نفعيو جن ترى ايرتراويان مس مرحتنا ايرترا قصالي يراقبون يزراربون خاطري what an impressive way to do اب كالا غيركم راحنا خطركبسي I don't know روكي ساينس كنت مهسكت كلالك ናይ ብሓቂ ኣብ ኤርትራ ዘሎ ሃምብልነስ ናይቲ መርሕነት ምስ ዝኾነ ይኹን ንኤርትራ ክጠቅም ዝኽእል እዮም ተራኺቦም ንኽዘራረቡን ንኽመያየጡን ዝገብርዎ it's really interesting and ካብ ልቢ ዝሐጉሰኒ እዩ ስለዚ ኣብዚ ላ ሓንቲ ናቱ ዝያዳ ከርእየኩም there was a video ናቱ ላውንች ክገብር ከሎ ኣይረኽብኳን ኣለኹ ኣብዚ ቀረባ ኣብ ካልእ ግዜ እንተረኺበ ከም ፃልኩም ክፍትነ ናቱ ድኳን ኣብ ኒውዮርክ ከፊቱ ከም ዘሎን ብጣዕሚ ዘሐጉስ ግስጋሴ ይገብር ከም ዘሎና ንርኢ ዘለና ኣምላኽ ሓግስ ካበልዎ ብዝከኣለኩም ድማ ክትሕግዝዎ ፈትኑ ምክንያቱ ከምዚኦም ዓይነት አንትርፕረነርስ ንዓለምና ክቕይሩ ዝኽእሉ ተበግሶ ክወስዱ ዝኽእሉ ጽቡቕ ነገር ክፈጥሩ ዝኽእሉ ስለ ዘድልዩና ዘለው ንዓታቶም ምሕጋዝ ማለት ንኤርትራ ምሕጋዝ እዩ Out at New York launches at Saks Fifth Avenue. This is the American dream. Let's check it out. كم تريوا زلهم اب نيويورك ناتو ستور كابيتو املاغ يحقس كان بلو حدا عوت اب امريكا ناتو فاشن لاين كلاسيكال كابيرترا تسرحي سلازمات زلو اي هوب زي تعريف ناي دونالد ترامب هاسيون خون 10% يلدلو اتس غانا بي اوكي نخل عالم سلازخونه ازي حدا كاب تعبي بوتنشال زلو يو ايرترا سرحتنياتات عدل فتيركا فابريكاتات كاوغيركا دغ اكسبورت خغبر ندحرخيلكا this is going to be a brilliant business model and I hope عوت كغوناصف نحنا دما بزكالنا كنحجزينا I really hope at some point رخيبة كزراربو تسفا يقبر سلا تقول زقبرو زلو نيرترا كابيرترا زمت بيزنس كساب زخونة we are always on his side أملاقي حقس كاكب ليفتو نايلومي أرساب زخون ودينا لايك قبرو سبورت قبرو ناب كلام محلالفو أحواتنا ندقف حقاقيزنا دما نعبنا بالكو زياخ قد سيلي مقيحو كيت مطار عاتير نويحو كيت مطور بقى خيري لي لحمدي هو ناس بحري عاتمنيو تاريخ وزرسف تايقو يليو زي والعزق وسف تيو وصلو نعشاقي وصلو يزي قزبس عمو تقولي زلو عمو قلبو نوى عدي عدي كرالو سوق عفو دمي بحري تاريمي عمو قلبو نوى عدي عدي كرالو سوق عفو دمي بحري نبيني